እቲ ላዕለዎት ሰበ ስልጣን መንግስቲ፣ ሓለፍቲ ላዕለዎት ትካላት ትምህርቲ፣ ዲፕሎማሰኛታትን ዕዱማትን ዝተረኽቡሉ መኽፈቲ ስነ ስርዓት፣ ተምሃሮ ትሽዓተ ኮሌጃት ሃገርና ብነበርቲ ከተማ ድባርዋ ተሰንዮም ሰልፊ ኣካይዶም። ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱራ እስማዒል፣ ዕላማ እቲ ፌስቲቫል ገስጋስ ኣብ ላዕለዎት ትካላት ትምህርቲ ዝካየድ ኣካዳሚያውን ካልእን ንጥፈታት ንምንጽብራቕ፣ ኣብ መንጎ ተምሃሮ ኮሌጃት ተመክሮ ንምስግጋር፣ ከምኡውን ሓድነት ዘደልድል መንፈስ ውድድር ንምስራጽ ከም ዘጠቓልል ገሊጻ። ነዚ ፌስቲቫል ብዝበለጸ ንምድማቕ ኣብ ዝሓለፈ ኣዋርሕ ብቐንዱ ስፖርታዊ፣ ስነ ጥበባውን ፍልጠት ጠቀስ መደባትን ውድድራት ከም እተኻየደ ጠቒሳ ድማ፣ ተምሃሮ ንህሉው ኩነታት ሃገርን ከባብን ብዕምቆት ንኽፈልጡን ንኽርድኡን እውን ሰሚናራትን ዘተን ከም እተዋህበ ሓቢራ። ዲን ኮሌጅ ንግድን ስነ ቁጠባን ሓልሓለ ዶክተር እስቲፋኖስ ሃይለማርያም ብወገኑ፣ ቅነ ፌስቲቫል ላዕለዎት ትካላት ትምህርቲ ንብዙሕነትና ብዘንጸባርቕ ኣገባብ ንተምሃሮ ኣብ ሓደ መኣዲ ብምስታፍ፣ ኣብ ንሓድሕዶም ዝላለዩሉን ማዕረ ማዕረ ኣካዳሚያዊ ትምህርቶም ዝንባለታቶም ዝኹስኩስሉን ኣገዳሲ መድረኽ ከም ዝኾነ ኣረዲኡ። ቅነ ፌስቲቫል ላዕለዎት ትካላት ትምህርቲ እምበኣር፣ ኣብ በበይኑ ዓውድታት ትምህርቲ ዘጽንዑ ዘለዉ ካብ ኩለን ብሄራት ሃገርና ንዝመጹ መንእሰያት ተምሃሮ ንብዙሕነትና ዘንጸባርቑ ኣብ ሓንቲ መኣዲ ሕውነት ኣሳቲፉ ነንሕድሕዶም ዝላለዩሉ መድረኽ ዝፈጥር ዓቢ በዓል እዩ። ቅነ መንእሰያት ብመጀመርታ ነቶም ስፖርታውያን መንእሰያት ጥዕና ዝህብ እዩ። እቶም ኣብ ባህልን ስነ ጥበብን ዝንባለን ዘለዎም ድማ ኣካዳሚያዊ ትምህርቶም እናተማህሩ ማዕረ ማዕሪኡ ዝንባለኦም ዝኽስኩስሉ ዕድል ይፈጥረሎም። ኣብቲ ዕለት ብተምሃሮ ኮሌጃት ዝፈረዩ ስነ ጥበባዊ መሰናድኦታት ክቐርቡ እንከለዉ፣ ሚኒስተር ትምህርቲ ኣቶ ሰመረ ርእሶም ድማ ብነፍሲ ወከፍ ኮሌጅ ንዝተዳለወ ምርኢት መሪቑ ከፊቱ። መደባት ሻሙናይ ፌስቲቫል ላዕለዎት ትካላት ትምህርቲ ክሳብ 2 ሚያዝያ ክቕጽል እዩ። ሎሚ ንመሃር ኣለና፣ ፍልጠት ንደልብ ብዘይ ጥርጥር። ጽባሕ ኣብ በሪኽ ኢና ክንድይብ፣ ሽዑ ኩሉ ኢድና ተደሊትና፣ ሽዑ ክፍትሖም ኩሎም ሕልምታት፣ ሽዑ ክፍትሖም ኩሎም ሕልምታት። መስኖኣዊ ሕርሻዊ ልምዓት ምድንፋዕ ጠለብ ዕዳጋታት ውሽጢ ሃገር ብርትዓዊ ዋጋ ንምምላእ ዝዓለመ ንጥፈታት ኣብ ዝተፈላለዩ ከባቢታት ሃገርና ይካየድ ከም ዘሎ ይፍለጥ። ኣብ ንኡስ ዞባታት ተሰነይ፣ ሃይኮታን ጉልጅን ዘጠቓልል ደቡባዊ ምዕራብ ጋሽ ባርካ ዝካየድ ዘሎ ልምዓታዊ መደባት ድማ ኣካል ናይዚ እዩ። ጋዜጠኛ ሰመረ እዮብ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ትሕቲ ዲጋታት ገርሰት፣ ፋንኮ ጽሙእ፣ ዓዲ ዑመርን ዓሊ ግድርን ዝሰላሰል ዘሎ ሕርሻዊ ንጥፈታት ጽቡቕ ገስጋስ የመዝግብ ከም ዘሎ ኣብ ኮርፖሬሽን ጥሪትን ዘራእትን ኤርትራ ሓላፊ ሕርሻታት ደቡባዊ ምዕራብ ጋሽ ባርካ ኣቶ ሓይለዝጊ ሃብተ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሓይለዝጊ፣ እቲ ልምዓታዊ ንጥፈታት ኪኖ ብርትዓዊ ዋጋ ንጠለብ ዕዳጋታት ውሽጢ ሃገር ዝምልስን ንሰደድ ዝበቅዕን ምህርቲ ምፍራይ ኣብቲ ከባቢ ዕድላት ሽቕለት ንምፍጣር እውን ዝዓለመ ምዃኑ ገሊጹ። ኣብዚ ዞባ እዚ ኣርባዕተ ዓበይቲ ሕርሻታትን ሰለስተ ኣብ ምጅማር ዝርከባ ሕርሻታትን ኣለዋና። እዘን ሕርሻታት እዚአን ከኣ ኣብ ትሕቲ ዲጋ ዝለምዕ ዝተፈላለየ ዓይነት ኣሕምልትን ዘራእትን ፍረታትን ዝሓቖፋ እየን። ኣብዚ ዞባና እዚ ብሓፈሽኡ መንግስቲ ብልዑል ጻዕሪ ዝገበረለን ዲጋታት ሓሙሽተ ዲጋታት ኣለዉ። እዞም ዲጋታት እዚኣቶም ከኣ መንግስቲ ቀዳምነት ካብቲ ማይ ብምዕቃብ፣ ማይ ዓቂብካ ከኣ ሃገር ንምልማዕ ከም ስትራተጂ ሒዙ ክሰርሓሉ ዝጸንሐን ሒዝዎ ዝኸይድ ዘሎን፣ ብኡ መሰረት ከኣ ማይ ዓቂብና ናብ ምልማዕ ትሕቲ ዲጋታት ዘሎ ከኣ ነልምዕ ኣለና ማለት እዩ። እቲ ናይ ምድላው መግቢ እንስሳ እንብሎ ከኣ ዝተፈላለየ ዓይነት ኣእካልን ጥረታትን ሓዋዊሱ፣ ኣብ ሃገርና ኩሉ ኣብዚ ዞባና ጥራይ ዘይኮነ ናብ ምሉእ ከባቢ ኣስመራ ዘለዋ ኣካል ናህና ኮናን ንኻልእን ጠሓሒኑ ልዑል ፕሮቲን ዘለዎ መግቢ እንስሳ ይደዳሉ ማለት እዩ። በዚ መሰረት ከኣ እዚ ኣብዚ ዞባ ልዑል ናይ ልምዓት ዞባ እዩ። ዳርጋ ኢንዱስትሪያዊ ዞባ እውን ክበሃል ይከኣል እዩ። ብመሰረት ሓበሬታ ኣቶ ሓይለዝጊ፣ ኣብ ትሕቲ እተን ዓበይቲ ዲጋታት 220 ሄክታር ኮሚደረ፣ 100 ሄክታር ሽጉርቲ፣ 116 ሄክታር ጉዕ በርበረ፣ 17,000 ተኽሊ ኣራንሺ፣ 4,700 ተኽሊ ለሚን፣ 2,150 ተኽሊ ተምሪ፣ 1,200 ተኽሊ ግሬን፣ 500 ተኽሊ ዘይቱንን መንደሪንን፣ ከምኡውን 8,000 ማንጉስ ለሚዑ ኣብ ጽቡቕ ደረጃ ከም ዝርከብ ኣነጺሩ። እተን ትሕተ ባይታዊ ማይ እቲ ከባቢ ኣህብቲመን ዘለዋ ዲጋታት ዓሳታት እውን ይፈርዩለን ከም ዘለዉ ኣቶ ሓይለዝጊ ኣረዲኡ። ጎኒ ጎኒ እዚ ልዕሊ 13,000 ኣባጊዕን ኣስታት 1,000 ናይ ስጋ ከብትን እውን የራብሑ ከም ዘለውን ኣተባባዒ ውፅኢት ከም እተረኽበንን ዝሓበረ ኣቶ ሓይለዝጊ፣ ኣብ ምጅማር ንዝርከብ ሕርሻታት ተሰነይ ፋንኮራውን ባደሚትን ንምዕባል ብዕቱብ ተታሒዙ ከም ዘሎ ኣረዲኡ። ጎኒ ጎኒ እዚ ሕርሻታት እዚ ጥራይ ዘይኮነ፣ እቲ ኣብ ሃገርና ናይ ምርባሕን ምስባሕን ጠለብ ስጋን ጸባን ዝዓለመኻ ዝተፈላለየ እንስሳታት ኣለዋና። እዘን እንስሳታት ከኣ ኣባጊዕ ክሳብ 13,000 ኣባጊዕ ሒዙ ኣሎ። እዚአን ከኣ ዝተፈላለየ ጠለብ ስጋ ናይ ሃገርና እንዳባዝሓኻ እንዳስባሕኻን ንምባል እዩ። ተወሳኺ ከብቲ ከባቢ 1,000 ዝኾና ከብቲ ኣለዋና። እዚአን ከኣ ቀረብ ናይ ስጋ እዩ። ከምኡ እውን በብእዋናቱ ካብ ዝተፈላለየ ዕዳጋታት እንዳገዛና ናይ ምስባሕ ኣብዑር እንዳስባሕና ከኣ ኣብ ከባቢ ኣስመራ ዘለዋ ድኳናት ናይ እንዳ ስጋ ንዐአን ንህዝቢ ከም ዝሽየጥ ገብር። ዕላማ ናይቲ ኮርፖሬሽን ኩሉ ግዜ ነቲ ህዝቢ ብዝሓሰረ ዋጋ ኩሉ ዓይነት ንምርካብን ንውሽጢ ሃገር ኮይኑ ንደገ ንሰደድ ዝዓለመን እዩ። እቲ ዝሰላሰል ዘሎ ሕርሻዊ ንጥፈታት ንልዕሊ 2,000 ዜጋታት ናይ ሽቕለት ዕድል ፈጢሩ ምህላው ካብ ቤት ጽሕፈት ሕርሻታት ደቡባዊ ምዕራብ ጋሽ ባርካ ዝተረኽበ ሓበሬታ የመልክት። ዝትካእ ደም ብምልጋስ ዘይትካእ ህይወት ምድሓን ብዝብል ቴማ ኣብ ንኡስ ዞባ ተሰነይ ዝተኻየደ ወለንታዊ ልግሲ ደም ንምስሳን ዝተኻየደ ጎስጓስ ጽቡቕ ውጽኢት ተረኺብዎ። ብወለንታኦም ደም ዝለገሱ ሰራሕተኛታት መንግስቲ፣ ኣባላት ፖሊስን ሰራዊትን ኣብ ዝሃቦ ርእይቶ፣ ሳላ እቲ ቀጻሊ ጎስጓሳትን ኣስተምህሮታትን ኣብ ልግሲ ደም ዝጸንሐ ኣፍልጦ ከም ዝበረኸ፣ እቲ ዝወሰድዎ ተበግሶ ድማ ውጽኢት ናይዚ ከም ዝኾነ ኣረዲኦም። ኣቦ ወንበር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገብረመስቀል እምባየ ብግድኡ፣ ጎኒ ጎኒ እቲ ቁጽሪ ወለንታውያን ለገስቲ ደም ንምስሳንን ንጥፈታት ማሕበር ንምሕያልን ዝካየድ ዘሎ ጻዕሪ፣ ኣብ ኣብያተ ትምህርቲ፣ ትካላት መንግስትን ኣባላት ሓይልታት ምክልኻልን እንዳተንቀሳቐስካ ዝግበር ዘሎ ዕማም ውጽኢት እናበረኸ ይመጽእ ከም ዘሎ ገሊጹ። ብኻልእ ወገን፣ ኣብ ኣፍዓበት ኣብ ምዕቃብ ክብርታት ቃልሲ ዘተኮረ ኣኼባ ንመንእሰያት ተኻይዱ። ጸሓፊ ህግደፍ ኣብ ንኡስ ዞባ ኣፍዓበት ኣቶ ዑመር ኣልኣሚን ንተምሃሮ ብዝገበሮ ኣኼባ፣ ብዲስፕሊን ክመላለሱን ብትምህርቲ ክደፍኡን ተላብዩ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ኣሕመድ መሓመድ ስዒድ ብወገኑ፣ መንእሰያት ኣብ ትምህርትን ስራሕን ዕላማኦም ክወቕዑ፣ ጻዕራማትን ተወዳደርትን ክኾኑ ድሕሪ ምዝኽኻር፣ ንኣገዳስነት ምውራስ ባህልን ታሪኽን፣ ፍቕሪ ትምህርትን ስራሕን፣ ምሕጋዝ ጽጉማትን ካልእን ዕላማታት ማሕበር ከም ዝኾነ መግለጺ ኣቕሪቡ። ኣብ ንኡስ ዞባ ሞጎሎ ተምሃሮ ዓቕምታቶም ዝፍትሽሉን ተመክሮታት ዝለዋወጥሉን ቅነ መባእታን ማእከላይን ደረጃ ተኻይዱ። ኣብቲ ንሰለስተ መዓልታት ዝቐጸለ መደብ ንገስጋስ ኣካደሚያዊ ትምህርቲ ዘርኢ ውድድራት ከምኡውን መደባት ባህልን ስፖርትን ከም ዝቐረበ ሱፐርቫይዘር ኣብያተ ትምህርቲ ናይቲ ንኡስ ዞባ መምህር ሳልሕ መሓመድ ሓምድ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ መምህር መሓመድ ሱሊ ብግድኡ፣ እቲ ቅነ ተምሃሮ ባህሎም ንኽፈልጡን መንፈስ ተወዳዳርነት ንኽሕድሮምን ከምኡውን መምሃራንን ወለድን ደረጃ ደቆም ንኽፈልጡን ንኽከታተሉን ኣስተዋጽኦ ከም ዘለዎ ኣረዲኡ። ኣመሓዳሪ ንኡስ ዞባ ሞጎሎ ኣቶ ዑስማን ዓረፋ ድማ፣ እቲ መደብ ክዕወት ንዝጸዓሩ መምህራንን ተምሃሮን መሻርኽትን ድሕሪ ምምስጋን፣ መደባት ትምህርቲ ንምሕያል ብውህደት ምስራሕ ከም ዘድሊ ኣረጋጊጹ። ኣብ ንኡስ ዞባ ሞጎሎ ሸውዓተ መዋእለ ህጻናት፣ 10 ናይ መባእታ፣ ክልተ ናይ መባእታን ማእከላይን ደረጃ ኣብያተ ትምህርቲ፣ ከምኡውን 20 ንቑጣታት ትምህርቲ ንዓበይቲ ኣለዋ።